فيلمنا جمر نبولاويس بومب بمفتاش زحجز حدنا بيدل عليه زلوه دقيق كلنا رأينايو أز معلت زون كنتبا تاغتما أو قدم بوزحات بولاويسن غازيطنياتاتن مغلص انها نيرو جنزن إشي كلوي أفتوش تهنصا بومب الشتة تخوين سلاش تسمعو نغول سون متنقا من بحي جمر እታዝ ጠርጥራባኮ ነቶም ሰዓት ከሪኦምን ከሎ እቶም ውሽጢ ጸንሑና ጎይ ወጽሞ እቶም ናይ ቦምብ ሰሞያውን ብፍጥነት ናፍተ ህንጻ ይመጹ ይኹን ደአምበር እታዝ ተጠርጠረት ሳንዱቅ ተጠንቂቆም ከፊቶም ክሪኦን ከለው ቁራጽ ስጋምበር ቦምብ ዝበሃል ነገር ይረኸውን ከም ዝተጋገ ተረዲኦ ብሕፍረት ርእሶ ድኒኑ ካፍት ገዛ ክወጽን ከሎ እቶም ካልኦት ምስኡ ዝሰርሑ ኣኽላባት እናሰሓቅዎ ይጸንሑ ግን ሓደ ዕለት ናይ ዕውድ ሳይንቲስት መጫወት ኮይኑ ኣስማተኛ ኸለ ከም ዝቕየር ምንም ኣይፈለጡን እትምሸት ንሱ ስሩዕ ስለ ዝወድአ ክዳኑ ወጽዮም ኣፍቲ ጽርግያ ንኽንቀሳቐስ ይሰድዎ ግን እትኸሉን ከይተፈለጦ ብዙሕ ርሕቐት ይጓዓዝ እሞ ኣፍታ ከተማ ይጠፍእ ኣብ ከተማ ሃለውና ኣለውን እቶም ዋና ዘይብሎም እኽላዋት ዝእክቡ ሰባት ይሕዝዎ እሞ ናፍቲ እኽላዋት ዝእሰሩሉ ቦታ ይወስድዎ ኣብ ውሽጢ ኣብ ጎኑ ተኣሲሩ ዝነበረ ሓደ ርእሱ ጥራይ ጨጉሪ ዘለዎ ኸልቢ ድማ እቲ ተመራማራይ ክመጽእ ስለ ዝኾነ ቀልጢፍና ክነንልጥለና ኢሉ ይነግሮ ኣብታ ሰዓት ንሳ ዶክተር ባርሊ ኒስተር ዝበሃል ተመራማራይ ናብ ሓደ ላቦራቶሪ እንተኣት ንሪኦ መጀመርያ ዶክተር ዶንጊዩ ስለ ዝመጸ እቲ ዳን ዝበሃል ዘብዐኛ ክእትዮ ፈቃደኛ ይነበረን ግን ዶክተር ባርን ናፍቲ ላቦራቶሪ ንኽኣቲ ይፍቀደሉ ምዃኑ ተሪኦ ካሊእ ካርድ የውፅእ እሞ ኣብ ጎኒ ዝጸንሐ ካሊእ ጋር ክኣቲ ከም ዝኽእል ይነግሮ ከምዚ ኢሉ ዶክተር ባርኒ ናፍቲ ውሽጢ ላቦራቶሪ ኣትሞ ብኤሌቬተር ገይሩ ንታሕቲ ድሕሪ ምውራዱ ዝተፈላለየ ዓለይትን መልክዕን ዘለዎ መኽለባት ናብ ዝተዓጽይሉ ቦታ ይኣቲ ኣብ መንጎኦምን ሙሉእ ሰውነቱ ነብሪ ዝመስል ሓደ ኸልቢ ንርኢ ዶክተር ባርኒ ናብዚ ምሸት ዝመጸሉ ምኽንያት ብሕጊ ዘይፍቀዱ ዝተፈላለዩ ዓይነት መጽናዕትታት ኣብ ልዕሊ እቶም መኽለባት ንምግባር እዩ እቲ ምሸት እውን ሓደ ፍልይ ዝበለ ኬሚካል ድሕሪ ምድላዩ ንሓጋዚኡ እካድ ንመሞከሪ ዝኸውን ከልቢ ካብቶም ዝተኣሰሩ ሓደ ንኸምጽእ ይነግሮ እቲ መዓልቲ እሱ ምርመራ ክግበረሉ ዝተመረጸ ኸልቢ እውን እቲ ቀትሪ ዝተተሓዘ ቢግል ኮይኑ ይጸንሕ ዶክተር ባርኒ በቲ ዘቃመሞ ኬሚካል ዝተመልአ ዓብይ ስሪንጋ ሒዙ ናፍቲ ኸልቢ እናሰሓቀ ይቐርብ ኣብ ሰዓት እዚ እቲ ኸልቢ እንታይ ከም ዝመጸሎ ስለ ዝፈለጠ ብጣዕሚ ይፈርሕ እሞ ካብ ኢዶም ነጢሩ ናፍቲ ጠረጴዛ ይወርድ እሞ ኣብ መንገዲ ዝጸንሕዎ ብርጭቆታት እናሰበረ ኬሚካላት እናፍሰሰ ከምልጥ ይሙክር ኣብ መጨረሻ ነጢሩ ናብ መሬት ክወርድ እንከሎ እቶም ክልተ ሳይንቲስትን ሓጋዚኡን ይኸብዎ መምልጢ ንምእላሽ ደጊሙ ናብ ሓደ መደርደሪ ድዩ እሞ ናብ ልዕሊኡ የውድቆ ከምኡ ኢሉ ድማ ኣብኡ ዝነበሩ ኬሚካላትን ካልኦት መሳርሕታትን ናብ ልዕሊኡ ይፈሱ እሞ እቶም ኬሚካላት ክተሓዋወሱ እንከለዉ በርቂ ከም ዝወቕዑ ሓያል ናይ ትኩስ ድምፂ ይስማዕ እቲ ላቦራቶሪ ብምሉእ ዋላ ሓዊ ይቃጸል እምበር እቲ ኸልቢ ኣስማተኛ ይኾይነኒ ንሱን ከይተረድኦ ድማ ብፍጥነት ይጎይ እሞ እቲ ማዕጾም ኪልዎ ብፍጥነት ይወፅእ ኣብ ተመሳሳሊ ሰዓት ኣብ ውሽጢ እቲ ላቦራቶሪ ሓንቲ ዓባይ ቴሌቪዥን ካብቲ መንደቕ ትጸድፍ እሞ ንዶክተር ባርሊኒ ርእሱ ተወቕዖ ንምሸቱ እቲ ኸልቢ ዘጋጠሞ ነገር ከም ዓብይ ነገር ስለ ዘይነበረ ምግቢ ንምእላሽ ኣብ ዳጓሓፍ እናፍሓረ ይጸንሕ ግን ብዙሕን ከይጸንሐ ብዙሓት ዓበይቲ ኸልባት ይመጹ እሞ ንሱ ክሃድም እንከሎ ንሶሙን እናጎዩ ይስዕብዎ ግን እቲ ኸልቢ ናብ ዓብይ ጽርግያ ይወጽእ እሞ እንከይተረእዮ ብመኪና ይግጨ እቲ ሹፈር ዳን እዩ ኣብቲ ላቦራቶሪ ጋርዲ ኮይኑ ይሰርሕ ነበረ ሰብኣይ ዳን ካብ መኪንኡ ወሪዱ ነቲ ኸልቢ ይሪኦ እሞ ድሓን ምዃኑ ምስ ተረጋገጸ ገዛ ሒዝዎ ክኸይድ ይዳለ ዘይፈለጦ ነገር ግን ዋላንቲ ኸልቢ ይግጨዮ ንሱ ምንም እንከይኮነ መኪንኡ ተጨፍሊቓ ከም ዘላ እዩ ገዛ ክንከይድ እንከለና ጃክ ዝበሃል ወዱ ንዳን ንላለ ጃክ ብጣዕሚ ዕዋላን ረባሽን እንትኸውን ትምህርቲ ንኸይኸይድ ድማ ኩሉ ግዜ ናይ ሓሶት ናይ ሕክምና ማስረጃ ምስ ኣዳለየ እዩ ኣብቲ ዝቕጽል መዓልቲ ግን ዳን ምስቲ ኸልቢ ኸላልዮ ስለ ዝደለየ ንጃክ ካብ ገዝኡ ፀዊዑ ንደገ ንኽወፅእ ይነግሮ ዳን ነቲ ኸልቢ ሹሻይን ኢሎም ሽም ከውፅሉ እንኳን እንተሓሰበ ጃክ ግን ምንም ደስ ይበሎን መን ክሓፅወን ክንከባኸቦን ኢኻ ኸልቢ ኣምፂኻ ኢሉ ድማ ነብኡ ይኹርየሉ እቲ ምሸት ንሱ እቲ ኸልቢ ኣብ ገዛ ደቂሱ እንከሎ እቶም ደኳትር ዝብልዎ ነበሩ ነገራት ይዝክር እዚ ደቂቕ ከልቢ ከም ነብሪ ፈጣን ከም ዒፍ ዝነፍር ከም ሓርማዝ ድማ ሓያል ንኽገብሮ ፍልይ ዝበለ ዲኤንኤ ከም ዘቃመመሉ እዩ ዝዛረብ ነይሩ ኣብ ተመሳሳሊ ሰዓት ጃክ ንነዊሕ ግዜ ካብ ትምህርቲ ይተርፍ ስለ ዝነበረ በታ ዳይሬክተር ይጽዋዕ ዘቕርቦ ዝነበረ ናይ ሕክምና ዶኩመንት ኩሉ ፌክ ምዃኑን በዓሉ ከም ዘዳልዮን ስለ ዝተፈለጠ ድማ ካብ ትምህርቲ ንኸይቐሪ ናይ መጨረሻ መጠንቀቕታ ይወሃቦ ናብ ገዛ ክንመለስ እንከለና ሹሻይን ኣብቲ ታሕተዋይ ተሰሓቢ ንእሽተይ ምግቢ ይረክብ እሞ ከፍቶ እናሞከረ ብሓይሊ ስለ ዝነኸሶ ናብ ክልቲኡ ገጽ ይፍተን ብዙሕን ከይጸንሐ ደብዳቤ ከብጽሕ ሓደ ናይ ፖስታ ሰራሕተኛ ይመጽእ እሞ ኣኽላባት ብዓንትዎም ስለ ዘይፈትዎም ምንባሕ ይጅምር
እቲ ሰራሕተኛ እውን ብዘው ውሽጢ ገዛ ንደቂቕ ከልቢ ስለ ዘይፈርሐ ብደገ ኮይኑ እናሰሓቐ እናቐለደሉ ይጸንሕ። እቲ ከልቢ እውን ዝበለጸ ይናደድ። ኣብ መጨረሻ ብሓይሉ ክነብሕ እንከሎ ናይቲ ገዛ መስኮትን ናይቲ ሰራሕተኛ መነጸርን መስትያት ብሓደ ግዜ ይስበር። ተደናጊጹ ድማ ናጎየ ናብ መኪኑ ይኣቲ። ግን ሹሻይን ምንም ከይመሰሎ ናይ ቴኒስ ኩዕሾ ኣብ ትሕቲ እቲ ሶፋ ስለ ዝጨነየቶ ንኽረኽባ ናጎየ ኸይዱ እሞ ክጸቦ እንከሎ ርእሱ የቕንዕ። እቲ ሶፋ ድማ ብምልኡ ተላዒሉ ናብ ካሊእ ቦታ ይነጥር። እቲ ቀትሪ ንሱ ጃክ ካብ ትምህርቲ ተመሊሱ ናብቲ ገዛ ክኣቱ እንከሎ ተገማጢሉ ይጸንሖ እሞ ብጣዕሚ ይድንግጽ። ከልቢ ከመይ ገይሩ ከምዚ ይገብር ኢሉ ድማ ይገረም። ኣቦኡ ክምለስ እንከሎ ንዕኡ እምበር ነቲ ከልቢ ስለ ዘይጥርጥር ድማ ከመይ ገይሩ ከጽርዮ ከም ዘለዎ እናሓሰበ ይጸንሕ። እናተናደደ ንሹሻይን እዚ ገዛ መነገማጢሉ ኢሉ ክዛረብ እንከሎ ድማ እቲ ከልቢ በጋጣሚ እዩ ነይሩ ኢሉ ክምልሰሉ እንከሎ ጃክ እዚ ኢሉ ዝሓተተ ከልቢ ክምልሰሉ ተጸቢዩ ስለ ዘይነበረ ብጣዕሚ ይድንግጽ። ተደናጊጹ ካብቲ ገዛ ክወፅእ እንከሎ እቲ ከልቢ እውን ናብ ጎየ ስዒዎ ይኸይድ። ሹሻይን ኣስማተኛ ኮይኑ ምዝራብ ክኢሉ ዘይኮነስ ጃክ ምስ እንስሳት ናይ ምዝራብ ዓቕሚ ዘለዎ መሲልዎ ብዙሕ ነገር ክብሎ እናደለየ ይስዕቦ። ንኽረጋግዑ ናብ መነፈሻ ይኸዱ እሞ ከመይ ኢሎም ይሰማምዑ ከም ዘለዉ እናውግዑ እንከለዉ ሞሊ እትበሃል ሓንቲ ቆልዓ ትመጽእ። ሞሊ ጃክ በይኑ ይዛረብ ዘሎ ስለ ዝመሰላ ደሓን ዲኻ ኢላ ትሓቶ። ንሶም ወግዑ ክጅምሩ እንከለዉ ግን ናይ ሞሊ ንእሽተይ ፖሊ እትበሃል ከልቢ እናውጉየት ናብኡ ትመጽእ እሞ ሹሻይን ብጣዕሚ ይፈትያ። ግን ከዓ ኣብዚ ናይ መጀመርያ መዓልቶም ብጣዕሚ ሓፊርዋ ስለ ዝነበረ ምንም ክብል ኣይከኣለን። ሞሊ ከልባ ሒዛ ብዙሕን ከይጸንሐት ክትከይድ እንከላ ጃክ ምስ ሹሻይን ክጫወት ዲስክ ይድርበሉ። ግን ሹሻይን ነታ ዲስክ ከምፃ እንከሎ ብፍጥነት ጎዩን እናነፈረን ስለ ዝነበረ ጃክ ብጣዕሚ ይግረም። ከልቢ ይዛረብ ጥራይ ዘይኮነስ ኩሎም ናይ ሱፐርማን ሓይልታት ከም ዘለዎ እውን ይፈልጥ። ካልኦት ዘለዎ ሓይልታት ብምፍላጥ ጃክ ንእሽተይ ዕንጨይቲ ሂቦ እሞ ሹሻይን ድማ ከይዶም ገየ ዓብዩ ጉድጓድ ኩዒቱ ቀቢርዋ ይምለስ። ድሕሪ እዚ ሹሻይን ብዙሓት ነገራት ከሽትት እንከሎ ኣፍንጭኡ ሕሞ ስለ ዝነበረ የህንጥስ እሞ ብሓይሊ ነጢሩ ናብቲ ውሽጢ ኣትክልቲ ይኣቲ። ድሕሪ እዚ ሹሻይን ዘለዎ ዝተፈላለዩ ስማታት ንጃክ እናነገረ ምጉራን ይጅምር። መጀመርያ ኣብቲ ፓርክ ዘለዉ ሰባት ኩሎ ዝብልዎ ኣለዎ ከም ዝሰምዕ ንጃክ ይነግሮ። ሃንደበት ግን ፖሊ ንሓገዝ እናኣወየት ይሰምዓ። ክልተ ክሰርቋ ዝምክሩ ሰረቕቲ ከም ዘለዎ ድማ ይጥርጥር። ንዓኣ ንምድሓን ግዜ ከየጥፍአ ምጉያ ይጅምር። ግን ሃንደበት ኣብ መንጎ እተን መኻይን ምንስፋፍ ይጅምር እሞ ብፍጥነት ይነፍር። ግን ፍጥነቱ ልዕሊ መጠን ሓያል ስለ ዝነበረ ክቆጻጸሮ ይከኣለን። ናተሓልፍ ዝነበረት ዓባይ መኪና ተጋጭ ድማ ናብቲ ሰባት ዝሓልፍሉ መንገዲ ይኣቲ። ኣብ መንገዱ ብዙሕ ጋዜጣታት በቲኑ ናይ ሓደ መላጥ ሰብኣይ ዊግ ሰሪቑ ናብ ቢሮ ይኣቲ እሞ ሳንድዊች ትበልዕ ዝነበረት ሰበይቲ መንጢልዋ ይኸይድ። ግን ከምዚ ኢሉ እውን ናብቲ ገበን ዝፍጸመሉ ዝነበረ ቦታ ንምብጻሕ ብዙሕ ግዜ ወሰዱን። ኣብኡ ምስቲ ዳጉ ሓፍ ይጋጨ እሞ እቲ ምኽደን ነጢሩ ንሓደ ካብቶም ሰረቕቲ ይወቕዖም። እቲ ከልቢ እውን ናብ ፍርናሽ ይዓልው እሞ ካብኡ ነጢሩ ናብ ሓደ መሳልል ይጋጨ። እቲ መሳልል ክወድቕ እንከሎ እውን ኣብ ልዕሊ እቲ ካልኣይ ሰራቂ ይዓልብ። ካብቲ መሳልል ነብሱ ነፃ ንምውፃእ እናሞከሮ እውን ንትዓንትዎ ብመኽደን ተወቂዑ ዝነበረ ዓርኩ ብተደጋጋሚ ይቕጥቅጦ። እታ ዝተሰረቐት ናይ ፖሊ ካሜራ ክትወድቕ ክትብል ሹሻይን ሒዛ እሞ ብኣፉ ክነቕሳ እንከሎ ንባዕሉ ፎቶ የልዕል። ነቶም ሰረቕቲ ኣብ መሬት ደቂሶም ሓዲግዎም ድማ ንሱን ከይተረእየ ካብቲ ቦታ ይጥፍእ። ብዙሕን ከይጸንሑ ፖላዊስ ናብቲ ከባቢ ይመፁ እሞ እታ ሹሻይን ብኣፉ ንባዕሉ ዘለዓላ ፎቶ ተሪኦም ብኣ ተጠቂሞም እውን እቲ ዝጥርጥርዎ ሰብ ስኢሎም የርእዋ። እሱ ናይ ሹሻይን ገጽ ዘለዎ ሰብ እዩ ዝመስል ነይሩ። ምክንያቱ ከልቢ ንኽልተ ዘረፍቲ ቀጥቂጡ ንሓንቲ ጓል ከድሕነይ ተጸበዩን። እቲ ምሸት ንገዛኦም ክምለሱ እንከለዉ ሹሻይን ብዛዕባ ዘስማቱ ማንም ክፈልጥ ስለ ዘይደለየ ንጃክ ንማንም ንኸይዛረብ ኢሎምኖ። ግን እቲ ገዛ ተገማጢሉ እንከሎ እንድሕር ደኣ መፂኡ ክጠራጠር ስለ ዝኾነ ቀልጢፎም ንኸጽርዮ ይውስኑ። ኣብ ተመሳሳሊ ሰዓት ሓጋዚኡ ንዶክተር ባርኒ ዝኾነ ካድት ማዕጾ ይኹሕኩሕ እሞ ናይ ሹሻይን ፎቶ እናርአየ እዚ ከልቢ ዝጠፊእና ርኢኻዮ እትኾንካ ኢሉ ይሓቶ። ኣይፈልጥን ኢሉ እቲ ማዕጾ ይዓጽ እሞ ንውሽጢ ክኣቱ እንከሎ ሹሻይን እውን ከም ዘይፈልጦ ይነግሮ። ሃንደበት ግን ገዛ ምላዕሎም እንከይወድኡ ዳኒ ገዛ ይመጽእ። ሹሻይን እቲ ዝተረፈ ንብረት ከላዕል እንትሞክር ጃክ ድማ ትኩረቱ ንኽሰርቆ ንደገ ዝቕበሎ መሲሉ ይወፅእ። ግን ዳይኖ ደጎ ኮይኑ እቲ ሞሽኮት ተሰይሩ ይሪኦ እሞ ተናዲዱ ናብ ውሽጢ ይኣቲ። ግን እቲ ሞሽኮት ጥራይ ዘይኮነስ እቲ ገዛ ኩሉ ተባላሽዩ ጓሓፍን ዝተሰዋወሩ ንብረታትን ኣብ ትሕቲ እቲ ሽራዕ ተሓዊኦም ይጸንሕዎ። እዚ ድሕሪ ምርኣዩ ንእሽተይ ይጠራጠር እሞ እቲ ከልቢ ናብቲ መሕቆቢ እንስሳት ተወሰድኩ ወደ ይሐይሽ ኢሉ ምሕሳብ ይጅምር። ግን ጃክ ፎቶ ስለ ዝጀመረ ኣቦኡ ንኸይወስዶ ብተደጋጋሚ ይልምኖ። ኣብ ተመሳሳሊ ሰዓት ዶክተር በርኒ ምስ ሓጋዚኡ ካድ ኣብ ትሕቲ እቲ ዝሰርሐሉ ዝነበረ ላቦራቶሪ ብቢንቶ እናተንቀሳቐሰ ንሪኦ። ቅድሚ ዝተወሰኑ መዓልታት እታ ቴሌቭዥን ክትጸድፎን ከላ ብከቢድ ተጎዲኡ ስለ ዝነበረ እውን ኣብ ግንባሩ ዓብዪ ቆስሊ ንሪኤሉ። ዶክተር በርኒ ኣብ ዝሓለፈ ሓደጋ ኩሉ ዝነበሮ መጽናዕቲ ስለ ዝሰኣነ ኣብዚ ቢንቶ ሓድሽ ላቦራቶሪ ክሰርሕ እዩ ዝሓስብ ዘሎ። ግን ኩሉ ንብረታት ክባር ስለ ዝኾነ ብቅርሺ ዝሕግዞ ሰብ የድልዮ እዩ። ኣብ ዝቕጽል መዓልቲ እቲ ከልቢ ሃውዶግ ብዝሸጡ ድኳን ኣፍ ደገ እናሓለፈ
اتسقا ناغلوات مخون يزارو مو اتوم زول عنور سوات ون حق مسيلوهم انا تدناغصو زول عوز نور هوت دوغ متفاي جمرو دحرزي جاك نشوشاين حيزون تمرتي خيدمو كوفيلو من ناوقعون كلو حانت دموناو قدميتو متيا نشوشاين نقلدهلو تصنح ግን ሹሻይን ተናዲዱ ስለ ዝነበረ ፍጥነት ብምኻድ ናብኦም ሰቂልዋ ይምለስ ሰንክዚ ጃክ ንዝኸሉ ከሰልጥኖ ከም ዘለዎ ይርድኦ እሞ ደቅስ ተገላበጥን ኮፈልን ዝመሳሰሉ ንእሽተይ ትእዛዛት ክኽብር ይገብሮ ድሕሪ ዝተወሰነ ግዜ ጃክ ናይ ገዞም መድረሻ ዝተፅሓፈላ ቁልፎ ክሳዱ ይኣስረሉ እንድሕር ዳ ጠፊኡ ናበይ ከም ዝምለስ ምእንቲ ክፈልጥ በቲ ወገን ዶክተር ባርሊኒ ናብ ናይታ ከተማ ላቦራቶሪ በቲ ቢንቶ ኣቢሉ ናብ ውሽጢ ኣትሞ ዳን ናይቲ መዓልቲ ተረኛ ዋርድያ ስለ ዝነበረ ገለ ፍልይ ዝበለ ድምፅታት ሰሚዑ ንምፍታሽ ይመፅእ ብዙሕ ንብረት ዝመልአት ንሓንቲ ፀልማት ክፍሊ ይኸይድ እሞ እቶም ክልተ ሰረቕቲ ዋላ ውሽጢ ኣትዮም ይፅንሑ ንሱን ከይረአዮም ይኸይድ ሕጂ ዶክተር ባርሊኒ ኩሉ ዝገብሮ ነበረ መፅናዕትታት ስለ ዝጠፍአ እንደገና ክጅምር እንከሎ ዓብዪ ነገር እዩ ዝሓስብ ዘሎ ከም ሹሻይን ዝበሎ ስማተኛ ብዙሓት ተኽላባት ብምስራሕ ናይ ባዕሉ ሰራዊት ከጥሪ እቲ ምሸት ንሱ ኣብ ቴሌቪዥን ኣፍታ ከተማ ካብ ዝርከቡ ዓበይቲ ባንክታት ይዝረፉ ከም ዘለዉ ይሰምዑ እሞ ሹሻይን እቶም ገኛታት ጠጠው ንምባል ክኸይድ ይውስን ግን ብፍጥነት ክኸይድ እንከሎ እንከይተፈለጦት ማዕፆ ሰይርዎ ይወፅእ ኣብቲ ሰዓት ምንፋር ዋላ ይኽኣል ዳ እምበር ነብሱ ይቆፃፀር ስለ ዘይነበረ ምስ ኩሎም እናተጋጨየ ክዳውንቱ ተኸዲኑ ዓሳ ይመስል ኣብ ተመሳሳሊ ሰዓት እቶም ዘረፍቲ ብዙሓት ሰባት ዓጊቶም ነቲ ብዙሕ ሕልማት ዝሓዘ ካዝና እውን ይኸፍትዎ እዞም ሰረቕቲ ተራ ዘይኮኑስ ዶክተር ባርኒ ዝለኣኾም እዮም እቲ ዝሓስበሎ ፕሮጀክት ንምክያድ ብዙሕ ቅርሺ ስለ ዘድልዮ ነበረ ኣልማዝ ሰሪቖም ንክመፁ ኢሉ ይኽቦም እቶም ኣብ ደገ ዝነብሩ ፖላዊስ ግን ኣብ ሰማይ ገለ ዝነፍር ነገር ይርኡ ጤልያ ዒፍያ ኢሎም እናተኻትዑን ከለዉ ግን ሹሻይን ሃንደበት ይወድቕ እሞ እናተንከራርየ ናብቲ ውሽጢ ባንኪ ይኣቲ ሓደ ካብቶም ሰረቕቲ ሹሻይን ታራኸሉ መሲልዎ ከባርሮ ይቐርብ ግን ሓንቲ ግዜ ረጊሑ ናብቲ ውሽጢ መንደቕ የንጥሮ ዶክተር ባርኒ ብካሜራ ኩሉ ዝፍጠሮ ነገር እናርአየ ስለ ዝነበረ እዚ ኸሉ እዚ ቅድሚ ዝተወሰነ መዓልትታት ካብ ላቦራቶሪኡ ዘምለጠ ምዃኑ ይፈልጥ ንዕኡ ልዕሊ ተልማዝ ዋጋ ስለ ዝነበሩ እውን እቲ ልማዝ ኣደርዮም ነቲ ኸሉ ንክሕዝዎ ይእዝዞም ሓደ ካብኣቶም ንሹሻይን ክሕዞ የቐርብ እሞ ሹሻይን ግን ብቐሊሉ ከም ሓዳሽ መተረኣስ ናብ ሓንቲ ፀግዒ ይድርዮ ኣብ ዝቕፅል መዓልቲ ዘይተፈለጠ ኸልቢ ንብዙሓት ልያው ከም ዝሓዘ ዝነግር ዜና ኣብ ሙሉእ እታ ከተማ ይንገር ሰብ ግን ምእማን ተሳኢንዎ ዘሎ ፖላዊስ ጠጠው ዘይበልዎም ሰረቕቲ ከመይ ገይሩ ሓደ ኸልቢ ጠጠው ይብሎም ሹሻይን ንጃክ ሰባት ምሕጋዙ ሕጉስ ከም ዝገብሮ ይነግሮ እሞ ጃክ እውን ሓንቲ ሓሳብ ትመፀሉ ንሹሻይን ኣስማተኛ ጅግና ክገብሮ ስለ ዝደልየ እውን ዝተፈላለዩ ክዳውንቲ እናቐየረ ክልክዐሉ ይጅምር ናይ መርማሪ ናይ ነቢ ናይ ድራኮላ ከይተረፈ ክዳውንቲ ዓቂኑ ዝመቻቸዩ ስለ ዘይረኸበ ኣብ መጨረሻ ቀያሕ ክዳን ቀዲዱ ብናይ ባዕሎም ዲዛይን ሰፍዮም ክሰርሑሉ ይውስኑ ሕጂ እቲ ክዳውኑ ስለ ዘዳልዩሉ ሹሻይን ኣብ ሓደጋ ከኣቱ እንከሎ ሰለስተ ግዜ ንኽነብሕ ምልክት ሂቡ ናብታ ከተማ ገበን ንምክልኻል ይወፅእ ሓደ ምሸት ኣብ ልዕሊ እታ ከተማ እናነፈረ እንከሎ ንኽሰርቕ ናብ ሓደ ህንፃ ዝድዩ ነበረ ሌባ ይረክብ እሞ ናብ ልዕሊ ናይቶም ፖላዊስ መኪና ይድርዮ ብዙሕን ከይፀንሐ ነቶም ምእማን ስኢኖም ዝነበሩ ሰባት እኹል ማስረጃ ክኸውን ዝኽእል ናይ ሹሻይን ቆልዑት ክትገጭ ቀሪባ ዝነበረት መኪና ጠጠው እናበለን ካልኦት ሰረቕቲ እናሓዘን ዝተለዓሉ ፎቶታት ይወፁ ኣብ ተመሳሳሊ ሰዓት ሞሊ ንብዙሕ ሰብ ዘድሕን ዘሎ ኣስማተኛ ኸልቢ ታዋይን ካበይ ዘበፀን ምዃኑ ንምፅራይ ብዙሕ ፃዕሪ ትገብርላ ኣብ ሰዓት እዚ ዶክተር ባርኒ ነቲ ንሹሻይን ኣስማተኛ ዝገብሮ ኬሚካል ንምፍጣር ኣብ ካልኦት ተኽልባት ብዙሕ መፅናዕቲ እናገበረ እዩ ግን ከዓ ክሳብ ሕጂ ዋላ ሓንቲ ኣይተሳካአሉን ኣብታ ሰዓት ንሳ ሓንቲ ሓሳብ ትመፀሉ ንሹሻይን እንድሕር ዳ ደጊሙ ክሰርሖ ዘይክኢሉ ናቱ ዲኤንኤ ክሰርቕ ይኽእል እዩ ሽዑ ኣብ ሓደጋ ዝኣተየት ሰበይቲ መሲሉ ንሹሻይን ንኽሕዞ ኒካድ ኣከዳድንኡ ናይ ዓበይቲ ገይሩ ካብ ሓደ ዓብዪ ህንፃ የንጠልጥሎ ሹሻይን ከም ተሓሲቦምን ዝነበሩ ክመፅእ እንከሎ ዘንበልብል ነበረ ባንዴላ ዓይኑ ዓሚትዎ ናብቲ ህንፃ የጋጨ እሞ ሰበይቲ መሲሉ ዘእው ነበረ ዳክ እውን ናይ ሓቂ ምፅዳፍ ይጅምር ግን ኣብታ ናይ መጨረሻ ሰከንድ ሹሻይን የድሕኖ እሞ ኣብ ክሳዱ ገመድ ኣሲሩ ሒዝዎ ናብ ላቦራቶሪኡ ክምለስ ይሓስብ ግን ሹሻይን ኣብታ ከተማ ብፍጥነት ሙጋያ ይጅምር እሞ እናጎተቶ ድማ ይፅንሕ ኣብ መጨረሻ ምስ ሓደ ምፍላጥ የጋጭ እሞ ሹሻይን ኣምሊጡ እንትኸይድ እታ ኣብ ክሳዱ ዝነበረት ቁልፊ ግን ብድሕሪት ተበጢሳ ትተርፍ ሕዚ ሓዳሽ ቆወቶ ክሳብ ዘምፀሉን ካልኦት ሰባት ንኸይፈልጦን ድማ ኣብ ክሳዱ ሰፊሕ ቱቦ ይኣስረሉ ከምቲ ሱፐርማን መነፀር ገይሩ ትኽክለኛ መንነቱ ዝሓብኦ ኮፍ ኢሉ ንጃክ እናተፀበየ እንከሎ ግን እቶም ሓደ ግዜ ዘጓይዎ ነበሩ ናይ ጎደና ክላባት ይመፁ እሞ ክቕልድሉ ይሞክሩ ግን ኣብኡ ፅንሐት ፖሊ ትከላኸለሉ እሞ ድኹም ስለ ዝመሰላ ከም ተስማተኛ ኸልቢ ሓያል ክኾን ከም ዘለዎ ትነግሮ ኣብ ዝቕፅል መዓልቲ ዳን ንጃክ እቶም ናይ ከተማና ቢንቶታት ብትሕቲ ላቦራቶሪና እዮም ዝሓልፉ ዶክተር ባርኒ እውን ስለ ዝፈልጦም ገለ ይገብር ከም ዝህሊ ርግፀኛ ኢሉ ጥርጥሩ ይነግሮ
ግን ዳን ዘይፈለጦ ነገር እቲ ዶክተር ምስ ሓጋዚኡ ሰፍኡ ኮፍ ኢሎም ከም ጸንሑ እዩ። እቲ ምሸት ንሱ ኣብ ናይ ዶክተር ባርኒ ላቦራቶሪ ዳን ከም እሱር ተወሲዱ ከም ዘሎ ንርኢ። ሰለስተ ጀርመን ሸፐርድ ዝዓይነቶም መኽለባት እንተፈራርሕዎ ድማ ንኽሕግዞ ንሹሻይን ንኽጽውዕ በተደጋጋሚ እናፈራርሕዎ ይጸንሑ። ሹሻይን ብርሕቐት ኮይኑ ዝንትሰምሕ ብጣዕሚ ይናደድ እሞ ኣቦ ንምድሓን ክኸዱ ከም ዘለዎም ንጃክ ነጊሩ ብቆዊዑ ኣልዒሉ ሒዝዎ ምንፋር ይጅምር። ኣብኡ ክበጽሑ ከለዉ እቲ ኸልቢ ምዝራብ ይጅምር እሞ ዳን ብጣዕሚ ይድንግጽ። እቲ ኸልቢ እንኳን ምዝራቡ ኣስማት ከም ዘለዎ እውን ምንም ኣይፈልጥን። ዶክተር ባርኒ ከምዚ ኢሉ ብቐሊሉ ከም ዘይገድፎ ስለ ዝፈለጠ እውን ንዕኦም ብሰላም ንኽገድፎም ዲኤንኤ ባዕሉ ንኽህቦ ፍቓደኛ ይኸውን። ዶክተር ባርኒ እውን ብዝሓሳብ ሕጉስ ኮይኑ ይሰማማዕ እሞ ንሹሻይን ዝተወሰኑ ዝውሕጦም መድሓኒታት ይህቦ። ብዙሕን ከይዶም ገ ብሰውነቱ መብረቕ ዝመስል ነገራት ይሓልፍ እሞ ዝነበሩ ኩሉ ኣስማት ይስእን። ዶክተር ባርኒ እቲ ካብ ሹሻይን ዝወሰዶ ዲኤንኤ ናብ መድሓኒት ይቕይሮ እሞ ነቶም ሰለስተ እሙናት ተኽለዋት ይህቦም። ብዙሕን ከይዶም ጎዩ እቶም ኣኽለዋት ልዕሊ መጠን በላሕቲ ይኾኑ እሞ ሕድሕድ ናይ ዶክተር በርኒ ትእዛዝ ምቕባል ይጅምሩ። ዶክተር በርኒ እውን ዓብዪ ሓሳብ ርእሱ ሒዙ ኣኽለዋቱ ሒዙ ናብ ዋና ከተማ ሃገር ይኸይድ። እቲ ወገን ኣቦን ወድን ብዝገጠሞም ነገራት እናተኻትዑ ይጸንሑ እሞ ዳን ንወዱ ጃክ እቲ ገመድ መጺኡ ንኽፈትሐሉን ሓደ መፍትሒ ንኽእሉሽን ይነግሮ። ዶክተር ባርኒ ንከንቲባ እታ ከተማ ኣብ ውሽጢ እቲ ህንፃ ላይ ይርከቦ ደኣ እምበር እቶም ፖላዊስ ናብ ውሽጢ ክኣትዩ ይክእሉን። ብዙሓት ናይ ስዋት ጋንታታትን ጋዜጠኛታትን ከይቦሞ ድማ ንሪኦም። ኣብ ተመሳሳሊ ሰዓት ሞልና ፖሊ ሓጋዚኡ ንዶክተር በርኒ ዝኾነ ካድ ናብ ላዕለዋይ ደብሪ እቲ ህንፃ እናደዮ ይሪኦ እሞ ቀስ ኢለን ይስዕብኦ። በቲ ወገን ሹሻይን ከምቲ ኻሊእ ግዜ ስማተኛ ስለ ዘይኮነ ምንም ክገብር ብዘይምኽኣሉ ብጣዕሚ ይሓዝን። ጃክ ግን ዋላ ፍቕሪ ምንም ኣይጎረሉ ደኣ እምበር ኣስማተኛ ዋላ ተዘይኮነ ኩሉ ግዜ ከም ዝፈትዮ ነጊሩ ከጽናዕንዖ ይፍትን። እታ ሰዓት ንሳ ሹሻይን እቲ ናይ ቀደም ሞይኡ ይዝክር እሞ ኣብ ውሽጢ እቲ ህንፃ ቦምቢ ክሸቶ ይጅምር። ከምቲ ቅድሚ ሕጂ ተጋግዩ ብዙሓት ሰባት ከይሕፍሩ ዋላ የፍራሕ ደኣ እምበር ድፍረቱ ኣኪቡ ነታ ቦምቢ ንኽእልሽ ናብ ጎየና ውሽጢ ኣቲ። ዶክተር ባርኒ ነቲ ከንቲባ ክረኽቦ እንከሎ ካብቲ ከተማ $1 ቢልዮን ንኽኽፈለሉን ላቦራቶሪኡ ደጊሙ ንኽሰርሕ ሙሉእ ነፃነት ንኽወሃቦን ይሓትት። ሹሻይን እንከይተሰምዐ ብቦሎፎን ናብቲ ውሽጢ ህንፃ ይኣቱ እሞ ጸዲፉ ናብ ሓንቲ ዓባይ ናይ ዓለም ካርታ ዝተሰኣለላ ኩዕሾ ይዓልብ። እናተሽከርከረ ድማ ንታሕቲ ይወርድ። ኣብ መንገዱ ዝጸንሑ ሕማቕ ገበርቲ እናቐጥቀጠ ነቲ ከንቲባውን ርእሱ ወቂዑ እውን የስሕቶ እሞ ኣብ ልዕሊ ዶክተር ባርኒ ይዓልብ። እተን ኣብ ጅቡኡ ዝነበራ ኣስማተኛ ዝገብራ መድሓኒታት ድማ ናብ መሬት ይንዝሓ። ድሕሪ ምውድቑ ሹሻይን እውን ስሒቱ ናብ መሬት ይወድቕ። እቶም ካልኦት ተኽለዋት እውን ሞይቱ ድዩ ታኢሎም ከጥቅዕዎ እናተዳልዩ እንከለዉ ብሰውነቱ በርቂ ዝመስል ነገር ይሓልፍ እሞ ካብተን መሬት ወዲቐን ዝነበራ መድሓኒታት ሓንቲ ስለ ዝወሰደ እቲ ናይ ቀደም ኣስማቱ ከም ዝተመለሰሉ ይፈልጥ። ድሕሪዚ ንሓደ ካብቶም ሰለስተ ተኽለዋት ብሓይሊ ወቂዑ ነቶም ክልተ ድማ ስሒትዎም ምንፋር ይጅምር። ሕዚ እውን እቲ ዓንተወ ተጨንዮ ዝነበረት ቦምቢ ጠጠው ከብላ ስለ ዘለዎ ዘባኽኖ ግዜ ይነበሮን። ኣብ ተመሳሳሊ ሰዓት ኣብ ላዕለዋይ ደብሪ እቲ ህንፃ ቦምቢ ዝኣስር ነበረ ካድ ንፖሊ ሪኣ እሞ ምስ ከልባ ምስቲ ቦምቢ ኣሲርዋ ይኸይድ። እቶም ኣኽለዋት ንሹሻይን ክሕዝዎ ብዘይምኽኣሎም ብጣዕሚ ተናዲዱ ዝነበረ ዶክተር በርኒ ካብተን ናቱ ዲኤንኤ ዝሓዛ መድሓኒታት ሓንቲ ንባዕሉ ይውሕጥ እሞ ኣስማተኛ ይኸውን። ኣብ ተመሳሳሊ ሰዓት ሹሻይን ምስ ሓደ ዓብዪ ሓጭን ተጋጩ ናብ መሬት ይወድቕ እሞ ምስ ዶክተር በርኒ ይጋጨ። ዶክተር በርኒ ዓብዪ ኸራ ካብ ሓወልቱ መንጢሉ ዋላ ክወቅዖ ይሞክር ደኣ እምበር ሹሻይን እውን ኣብ መሬት ወዲቓ ዝነበረት ሓጭን ብምልዓል ነታ ኸራ ይሰብራ። እታ ኩዕሾ ነጢራ ንካድ ትወቕዖ እሞ ውንኡ ስሒቱ ናብ መሬት ይወድቕ። ድሕሪዚ ዶክተር በርኒ ሓደ ከቢድ ሓፂን የልዕል እሞ ናብ ሹሻይን ይድርበሉ። ግን ሹሻይን ተፈጥሮኡ ኮይኑዎ እንታ ትሽክርከር ነገር እቲ ዝጫወተሉ ዲስክ ስለ ዝመሰሎ ክሕዛ ይሞክር። ምስቲ ሓጭን እናተሽከርከረ ጸኒሑ ድማ ምስ ሓደ ዓብዪ ሓወልቲ ይጋጨ። ክትስእ እንከሎ ሕጂ እውን እቶም ናይ ዓንቱ ወኽለባት ከህቦሞ ከም ዘለዉ ይፈልጥ። ምስኦም ክበኣስ ስለ ዘይደለየ እውን ኣንጻር ዶክተር ባርኒ ንኽለዓሉ ዝተፈላለየ ሓሳባት እናለዓለ ይመኽሮም። ኣብ መጨረሻ እውን ሓሳቡ ተሳኺዒሉ ይኣምንዎ እሞ ንዶክተር ባርኒ ኸይዶም ጠጠው የብልዎ። ዶክተር ባርኒ ኩሉ ሓሳቡ ይፈርሶ ስለ ዝነበረ ብንደት እታ ቦምቢ ኣብ 2 ደቂቓ ንኽትፍንጀር ብሪሞት ገይሩ ይውልዓ። ሹሻይን ካብቲ ህንፃ ብፍጥነት ይወፅእ እሞ ናብ ጃክ ብምኻድ እቲ ኣስማተኛ ክዳኑ ንኽህቦ ይነግሮ። ኣብ ተመሳሳሊ ሰዓት እቲ ውንኡ ስሒቱ ዝነበረ ከንቲባ እውን ሰንደልደል እናበለ ካብቲ ህንፃ ይወፅእ እሞ እቶም ኣፍ ደገ ዝነበሩ ናይ ስዋት ጋንታታት ይቕበልዎ። ናብ ውሽጢ እቲ ህንፃ ንምእታይ ዝደፍር ካሊእ ሰብ ስለ ዘይነበረ ዳን ንኽኣቲ ፍቓድ ይሓትት እሞ ኣብታ ሰዓት ንሳ ሓላፊ እቶም ኣብኡ ዝነበሩ ፖላዊስ ይኸውን። ናብ ጉየ ናብ ውሽጢ ይኣቱ እሞ ንዶክተር ባርኒ ኣስማቱ ተጥፍአሉ መርፍእ ብምውጋእ ሓኒቑ ሒዝዎ ንደገ ይወፅእ። ሰንኪታ ኣጋጣሚ ንሱ ድማ ኣብ ሙሉእ እታ ከተማ ከም ጀግና ዝረአ ፍሉይን ክቡርን ፖሊስ ይኸውን። እታ ቦምቢ ንኽትፍንጀር ሓንቲ ደቂቓ ጥራይ ምስ ቀረየታ ግን ሹሻይን ይመጽእ እሞ ንፖሊ ምስ ከልባ ፈቲሑ ይሰዳ። ድሕሪዚ እታ ቦምቢ ነቒሉ ናብ ቀረኡ ናብ ዝነበረ መናፈሻ ሒዝዋ ይኸይድ እሞ ኣብ መሬት ብፍጥነት ምኹዓት ይጅምር።
እቶም ሰባት ቦምብ ከም ዘሎ ረሲዖሞ ተገሪሞም ከይዎም እንትርእይዎ ናብ ትሕቲ መሬት ብፍጥነት ይኹዕት እሞ እታ ቦምብኡ ገዲፍዋ ንምምጻእ ይሓስብ። እታ ቦምቢ ሰባት ኣብ ዘይትጎድአሉ ዕምቀት ዋላ ይቕበራ ደኣ እምበር ንሱ ገና ከይወፅእ ስለ ዝተፈንጀረት ብፍጥነት ክጓዓዝ ነይርዎ። እቲ ሓዊ ንኸርክቦ ሰከንዳት ኣብ ዝቐርዮ ብፍጥነት ይወፅእ እሞ እቲ ጸቕጢ ኣርሒቑ ንሰማይ ይትኩሶ። ንዝተወሰኑ ሰከንዳት ኣብ ህዋ እናተንሳፈፈ ድሕሪ ምጽናሕ ብሰንኪ ሳዕቢ መሬት እናተንሳፈፈ ንመሬት ይምለስ እሞ ፍጥነቱ እናወሰኸ ክመጽእ እንከሎ ብፍጥነት ዝትኮስሉ ሮኬት ይመስል። ኣብ መሬት ብሓይሊ ክዓርፍ እንከሎ ሓያል ድምፂ ይፈጥር እሞ ሰባት ብህይወት ዝተርፈ ይመሰሎምን። ጃክ እናጎየ ኸይዱ ይሪኦ እሞ ውንኡ ስሒቱ ደቂሱ ይጸንሖ። ሓቂፉ ካብ ዝወደቐሉ የልዕሎ እሞ ዝፈትዮ ስማተኛ ዓርኩ ስለ ዝሞቶ ብሓዘን ምብካይ ይጅምር። ግን ሹሻይን ሃንደበት ዓይኑ ይኸፍት እሞ ኣብቲ ከባቢ ዝጸንሑ ሰባት ብህይወት ከም ዘሎ ብምፍላጦም ተሓጒሶም ምጥቃዕን ምዕላልን ይጅምሩ። ድሕሪ ዝተወሰነ ግዜ ዳን ንዶክተር ባርኒ ናብ እስር ቤት ሒዝዎ ይኸይድ እሞ እታ ዝእሰረላ ክፍሊ ምስ ተሓጋዚኡ ዝነበረ ካድ ምዃና ይፈልጥ። ነዊሕ ግዜ እናጨቕጭቆን እናሳቐዮን ስለ ዝነበረ ድማ ኣብቲ እስር ቤት ሕኑቕ ክፈድየሉ ምዃኑ ፈሊጡ እናተኻትዐ እናኣተየ ንሪኦ። ድሕሪ ዝተወሰነ ግዜ ሹሻይን ኣብቲ ከተማ እናተንቀሳቐሰ እንከሎ እቶም ኩሉ ግዜ ዝርብሽዎ ናይ ጎደና ኣኽላባት ይመፁ እሞ ከምቲ ካልእ ግዜ ቐልዱሉ ይሞክሩ። ሕጂ ግን ሹሻይን ዓቕሉ ወዲኡ ነይሩ። ብሓያል ድምፂ ብምንባሕ ድማ ኩሉ ዝነበሮ ጨጉሪ ይረግፍ እሞ ኣዕሩኽቱ እናሰሓቕዎ ደጊሙ ንኽድንድን ድፍረት ዘይብሉ ገይሩ ይሰዶ። ሕጂ እዛ ከተማ ንሹሻይን ሒዛ ብዛዕባ ገበን ክትጭነቕ ከም ዘይብላ እናረኣና እውን ፊልም ናይ ውዳእ ብናይ ሎማዓንቲ ታሪኽና ተዘናጊዕኹም ክትኮኑ ተስፋ ይገብር። ብወገነይ እዚ ፊልሚ ካብ 17 ወይ ክሓልፍ እየ። ንስኹም ክንደኢኹም ክትብዎ ኣብ ኮመንት ግደፉለይ። ሓሳብኩም ምክፋል እዚ ቪድዮ ላይክ ቻናልና ድማ ሳብስክራይብ ምግባር ከይትርስዑ። እዞም ቀፂልኩም ኣብ ምስሊ ትሪእዎም ቪድዮታት ስለ ዝጋብዘኩም ብፍጹም ከይትሰላቸዩ ሰናይ ጻንሒት።